أفلا تتذكرون፣ ሓንጎል ዶ የብልኩምን፣ ኣይትሓስቡን ዲኹም? وكيف أخاف ما أشركتم፣ ከመይ ገይረ እሞ ክፈርህ ካብ ጣዖት? ولا تخافون أنكم أشركتم بالله፣ እስኻትኩም ከ ደይትፈርሁ ዘለኹም ካብቲ ሓደ ፈጣሪ ዝፈጠረኩም፣ ካብኡ ደይትፈርሁ ዘለኹምሲ፣ ኣነ ንምንታይ ድፈርህ ካብ ጣዖታት፣ ካብ እምንታት፣ ካብ ሓፂን፣ ካብ ዕንጨት? ረቢ እኮ እዚ ነገር እዚ እኮ ነዞም ጣዖት እዚኦም ሓንቲ ነገር ሓይሊ ይሃቦምን። فأي الفريقين أحق بالأمن፣ መን እዩ ስከ እጥሚናን ቅሳነ ገይሩ ክድቅስ ዘለዎ? إن كنتم تعلمون፣ ሓንጎል ተሊኩም ናይ ብሓቂ። الذين آمنوا፣ እቶም ደኣመኑ ብሓቂ፣ ولم يلبسوا إيمانهم بظلم፣ እቲ እምነት ናቶም ከኣኒ ሓደ ሽርካ ደይወሰኹሉ፣ ሓደ ሽርክነት ነገር ደይላዕጠጡሉ፣ أولئك لهم الأمن፣ እሳቶም ናይ ብሓቂ ኣማን ቅሳነ ኣለዎም። وهم مهتدون፣ እሶም ከኣኒ ኣብ ቅኑዕ መገዲ እዮም ዘለዉ ናይ ብሓቂ። وتلك حجتنا آتيناها إبراهيم፣ እዚ ኸኣ እቲ ጭብጥታት ቅኑዕ ዝኾነ ነገራት ንኢብራሂም ዓለይሂ ሰላም ደምጸናሉ፣ على قومه፣ ነቶም ህዝቦም፣ نرفع درجات من نشاء፣ ንደለናዮ ላዕሊ ንሰቕሎ ይብል ኣሎ ረቢ። إن ربك حكيم عليم፣ ረቢ ኸኣ ሓኪም እዩ። ሓኪም ማለት ከኣ ኩሉ ነገር ኣብ ቦትኡ ደቐምጦ፣ ከምቲ ግቡኡ ድገብሮ፣ ኣብ እዋኑ ድገብሮ። إن ربك حكيم عليم፣ ረቢ ድማኒ ናይ ብሓቂ ዓሊም ድኾነ፣ ሓኪም ድኾነ ከም ምዃኑ ፍለጡ። ጠይብ፣ እንታይ ኢሎም መሊሶምሉ ከምዚ ምስ በሎም? وقال الملأ من قومه الذين كفروا፣ እቶም ድሓሰዉ፣ እቶም መራሕቲ ሃገር ነበሩ፣ እቶም ዓበይቲ ዓዲ ድበሃሉ ነበሩ፣ ካብ ህዝቢ ናይ ሁድ ዓለይሂ ሰላም እንታይ ኢሎም? وكذبوا بلقاء الآخرة፣ ብዛዕባ ኣኺራ ከም ዘሎ ክሒዶም፣ وأترفناهم في الحياة الدنيا፣ ኣብዚ ዱንያ እዚ ኸኣ ረቢ ኩሉ ተረፍ ሂብዎም፣ ድላዮም ዓይነት ሂብዎም። ما هذا إلا بشر مثلكم። እቲ ሓደ ምኽንያት ደምጽዎ እንታይ እዩ? እዚ እኮ ከማኻትኩም ሰብ እዩ፣ ወዲ ሰብ እዩ። يأكل مما تأكلون፣ ከምቲ ትበልዕዎ ዘለኹም ይበልዕ ኣሎ። ويشرب مما تشربون፣ ከምቲ ትሰትይዎ ዘለኹም ከኣ ሰቲ ኣሎ። ولئن أطعتم بشرا مثلكم፣ እንተ ደኣ ከማኹም ደቂ ሰብ ተኸቲልኩም፣ إنكم إذا لخاسرون፣ ናይ ብሓቂ ካብቶም ኻስራናት ክትኮኑ ኢኹም ማለት እዩ። ስለዚ እንታይ ኢና ክንገብር ዘለና ማለት እዩ? ንሕና أيعدكم أنكم إذا متم وكنتم ترابا وعظاما أنكم مخرجون። ናይ ብሓቂ ድዩ ንስኻትኩም ድሕሪ ሓመድን ኣዕጽምትኹም ሓመድ ምስ ተመለሰ፣ ኣዕጽምትኹም ሓመድ ምስ ተመለሰ፣ ወኣብ ሓመድ ኩሉ ስጋኹም ምስ ተመለሰ፣ أنكم مخرجون፣ ናይ ብሓቂ ድዩ ክትወጹ ኢኹም ዝብለኩም ዘሎ? ካብ ሓመድ ባዕት ኣሎ ዝብለኩም ዘሎ ሓቂ ድዩ? እዚ ከኣኒ ካብ መጠን ላዕሊ እቲ ባዕት ምትሳእ ከም ዘሎ ካብ ሓንጎሎም ኣርሒቖሞ። ረሱል ረቢ ድማኒ ካብ ወዲ ሰብ ረሱል ይሰድድ ከም ምዃኑ ኣብዮም ምእማን እንታይ ይብሉ ኣለዉ? أكان للناس عجبا أن أوحينا إلى رجل منهم أن أنذر الناس፣ ከምቲ ረቢ ዝዘከሮ። እዚ ምኽንያት እዚ ኩሎም ናይ ልኡኻት ናይ ረቢ ኩሎም እዚ ምኽንያት እዚ ይዛረቡሉ። ዘገርም ነገር፣ በጀካኣ ካልእ ምኽንያት የብሎምን። ወዲ ሰብ ከመይ ገይሩ ልኡኽ ይኸውን? ወዲ ሰብ ከመይ ገይሩ ልኡኽ ይኸውን? እዚኣ እታ ሓንቲ ኩሉ ግዜ ድብልዋ ማለት እዩ። ወዲ ሰብ ከመይ ገይሩ ልኡኽ ይኸውን? እዚኣ እንዳበሉ ኩሉ ግዜ ይኣብዩ። ንምንታይ እዮም ከምኡ ገይሮም ድኣብዩ ዘለዉ እንድሕር ኢልና፣ وقال الملأ من قومه الذين كفروا وكذبوا بلقاء الآخرة وأترفناهم في الحياة الدنيا ما هذا إلا بشر مثلكم يأكل مما تأكلون يأكل مما تأكلون منه ويشرب مما تشربون። ወለኢን ኣጣዕቱም በሸረን ምስለኩም ኢነኩም ኢዘን ለኻሲሩን። ኣየዒድኩም ኣነኩም ኢዛ ምቱም ወኩንቱም ቱራበን ወዒዛመን ኣነኩም ሙኽረጁን። እስስ ናይ ብሓቂ ድዩ ድሕሪ ሓመድ ምዃንኩም ካብ ባዕሲ ክትምለሱ? እዚ ከኣኒ ኩሎም ድብልዎ ዝነበሩ እዮም። ከምቲ ረቢ ዝዘከሮ ቁርኣን፣ ኣካነ ሊናሲ ዓጀባ፣ ንርቂ ሰብሲ ብጣዕሚ ደገርሞምስ እንታይ እዩ? ኣን ኣውሓይና ኢላ ረጁሊን ሚንሁም፣ ሓደ ከምኣቶም ልኡኽ ተሰደድናሎም፣ ኣን ኣንዚሪ ናስ፣ ኣተጠንቅቆም። ከምኡ እውን ኢሉ ኣላሁ ተዓላ ኣብ ካልእ ሱራ፣ ወማ መነዐ ናሰ ኣን ዩእሚኑ ኢዝ ጃኣሁም ልሁዳ ኢላ ኣን ቃሉ ኣበዓተ ኣላሁ በሸረን ረሱላ። ኩሉ ህዝቢ ምእማን ምክሓድ ደብፅዖም መገዲ ቅኑዕ ምሓዝ ዘበዮም እንታይ እዩ? ወዲ ሰብ ዶ ልኡኽ ናይ ፈጣሪ ክኸውን እዩ? ቁል ለው ካነ ፊ ልኣርዲ መላኢከቱን የምሹነ ሙጥመኢኒነ ለነዘልና ዓለይህም ምነ ሰማኢ መለከን ረሱላ። ኣብዚ መሬት እዚ መላኢካ ብሰላም ድንቀሳቐሱ ነይሮም ደድኾኑ፣ እንተ ደኣ ልኡኽ ክንሰደሎም ነርና ኮይንና፣ ሓደ መለክ ከምኣቶም ምሰደድናሎም። እዚ ከኣኒ ምን ሕክመት ላህ ተዓላ፣ ከማና ደኣ ኣምሰለ ልኡኽ ረቢ ሰዲድልና። መላኢካ ኮይኑ ድመጽእ ነይሩ፣ ከመይ ጌርና ምስ ረኣናዮ ምስ ፈራህና፣ ካብ ኣግናን ደድኸውን ክንደይ ሽግር ምመጸና። ላኪን ምን ረሕመት ላሂ ተዓላ ረሱላን በሸረን ሰዲድልና። ኢዘን ሁድ ዓለይሂ ሰላም እንታይ ኢልዎም? ኣወ ዓጅብቱም ኣን ጃኣኩም ዚክሩን ሚን ረቢኩም ዓላ ረጁሊን ሚንኩም ሊዩንዚረኩም። ተገሪምኩም ዲኹም ናይ ብሓቂ? ኣደኒቑኩም? ሓደ ካባኻትኩም ልኡኽ ረቢ ካብ ረቢ መጺዎ? ወሃዛ ክድነቑ የብልኩምን። ኣላሁ ኣዕለሙ ሓይቱ የጅዓሉ ሪሳለተ። ረቢ ድላዩ ልኡኽ ይድመረጽ። ኣልሚሂም፣ ኣየዒድኩም፣ ናይ ብሓቂ ድዩ ምትሳእ ኣሎ ድብለኩም ዘሎ ድሕሪ ሞት? ሃይሃተ ሃይሃተ ሊማ ቱዓዱን። እዚ ነገር እዚ ፈጺምካ ኣይርከብን እዩ። ኢን ሂያ ኢላ ሓያቱና ዱንያ ነሙቱ ወነሕያ ወማ ናሕኑ ቢመብዑሲን። ኢን ሁወ ኢላ ረጁሉን እፍተራ ዓላ ላሂ ከዚበን ወማ ናሕኑ ለሁ ቢሙእሚኒን። ቃለ ረቢ ኣንሱርኒ ቢማ ከዘቡን። ናይ ብሓቂ ምትሳእ ከም ዘሎ ድሕሪ ሞት ኣብ ሓንጎሎም ምቕባል ኣብዮም፣ ዓጽሚ ምስ ተጠሓነ፣ ሓመድ ምስ ኮነ፣ ወቃሉ ሃይሃት ሃይሃት፣ ኣይ እዚ ነገር እዚ ፈጺምካ ደይርከብ ኢሎም። እሱ ጥራሕ ከይኮን ከኣ፣ ኢን ሂያ ኢላ ሓያቱና ዱንያ ነሙቱ ወነሕያ ወማ ናሕኑ ቢመብዑሲን። ስምዑ እስከ ኣሕዋት፣ ሕጂ ስኒ ክሓተኩም ሕቶ፣ ኣብዚ ዓለም ክሓቲ ኣለዉ ዶ? ኣኼራ የለን፣ እዚኣ ዓለም እዚኣ ጥራሕ ኢና ንነብራ ድብሉ ኣለዉ ዶ? ኣብዚ እዋን እዚ ፓርትታት ኣለዋ ዶ? ሃገራት ኣለዋ ዶ ነዚ ነገር እዚ ተኸቲለን ዝኸዳ? ብዙሓት ከማን። ኢዘን እንታይ ኢና ክንርኢ ዘለና? እዚኦም ፈጣሪ የለን፣ ኣብዚ ዓለም እዚ ንነብር ኢና ዝብሉ ሓዱሽ ቃል ከም ዘይኮነ ንህለኩም። ኣብዚ ኣብ ግዜ ሁድ ድሕሪ ኑሕ ሙባሸረተን ዝነበሩ፣ ኢን ሂያ ኢላ ሓያቱና ዱንያ፣ እንታይ ግዲ ንወለድ፣ ንዓቢ፣ ንመውት፣ ነሙቱ ወነሕያ፣ ንወለድ ንድመውት፣ ወማ ናሕኑ ቢመብዑሲን። እዚ ምትሳእ ኣሎ፣ ሕሳብ ኣሎ፣ ጀና ኣሎ፣ ጀሃነም ኣሎ። እዚ ስቕ ኢልካ ዘረባ እዩ። ናይ ቀደም ዝነበረ ሓዱሽ ነገር ኣይኮነን። ከምኡ እብሉና ኣለዉ፣ ካብ ቀደም ከዓ ከምኡ እብሉን ነይሮም። እዚኦም ከዓኒ ኣዳህርያ ተባሂሎም ዝፅውዑ፣ እዚ ከዓኒ ኣኼራ የለን ድብሉ ማለት እዩ። እዚ ድማ ልልኣሰፍ ሸዲድ ከምዚ ድበልኩኹም ኣብዚ እዋንና ኣብ ሃገርና ድዩ ኣብ ካልእ ድብልዎ ዘለዉ ዘናዲቓ ድኾኑ፣ ከምቲ ድበልዎ፣ ኢነማ ህያ ኣርሓሙን ተድፋዕ ወኣርዱን ተብላዕ፣ ከብዲ ናይ ጓል ኣንስተይቲ ቆልዓ ተውፅእ፣ መሬት ከኣ ትበልዕ፣ ይቕበርዋ ማለት እዩ። ስለዚ ካልኣት ከኣ ኣለዉ፣ ካብ መሬት ወፂና፣ ያኒ ድሕሪ ናብ ካልእ እንስሳ ድዩ ናብ ካልእ ህይወት ተቐይርና ንመጽእ ኢና ድብሉ ኣለዉ። እዚ ኩሉ እዚ ከኣ ክذብ ወኩፍር ወጀህል ወደላል ከም ምዃኑ፣ ኣቕዋል ባጢላ ከም ምዃኑ፣ ናይ ብሓቂ ዓቕሊ ዘይብሉ ሰብ ከምኡ ኢሉ ሓስብ ማለት እዩ። ከምቲ ረቢ ዝበሎ፣ ወሊተስቃ ኢለይህ ኣፍኢደቱ ለዚነ ላ ዩእሚኑነ ብልኣኺረቲ ወሊየርደውሁ ወሊየቅተሪፉ ማ ሁም ሙቅተሪፉን። ዝኾነ ኮይኑ ሁድ እንታይ ኢልዎም? أتبنون بكل ريع آية تعبثون وتتخذون مصانع لعلكم تخلدون። ኣብ ዝኾነ ይኹን ቦታታት ናይ ብሓቂ ዓብዪ ነገር ትነድቁ፣ ባላሶታት ድዩ ኩሉ ነገር ትነድቁ፣ በል እንደይ ተቐመጥዎ ንሙጀረድ ኣለዎ ክበሃል ኢሎም ይነድቁ ደየድልዮም ከሎ፣ ምኽንያቱ ኣብ ኼማ እዮም ዝቕመጡ ነይሮም። ومع ذلك ባላሶታት ከዓ ሰርሕዎ ነይሮም። ከምቲ ረቢ ዝበሎ፣ ألم تر كيف فعل ربك بعاد إرم ذات العماد التي لم يخلق مثلها في البلاد። እዚኣቶም ኩሎም وتتخذون مصانع ብጣዕሚ ዓበይቲ ባላሶታት ትገብሩ፣ لعلكم تخلدون እንታይ ኢኹም ትደልዩ ዘለኹም? ተስፋ፣ ትምኒት፣ ምእንቲ ኣብዚ ዓለም እዚ ንነዊሕ ክትጸንሑ። وإذا بطشتم بطشتم جبارين እንተ ደኣ ተዋጊእኩም፣ እንተ ደኣ ጎረቤትኩም ዘለዉ ሃገራት ሕምሽሽ ተብልዎም፣ ራሕማ ደይብሉ። فاتقوا الله وأطيعون። سبحان الله። واتقوا الذي أمدكم بما تعلمون أمدكم بأنعام وبنين وجنات وعيون إني أخاف عليكم عذاب يوم عظيم። وإذا بطشتم بطشتم جبارين። ክትዋግኡ ከለኹም ኣየራት ትሰዱ። እንታይ እዮም ድብልወን? M52 ወላ B52 ኣየራት ትሰዱ። ዘዋራይ ደይብለን ባዕለን ከይደን ድቐትላ። ኣቶሚክ በምቢ ትሰዱ ንኹሉ ህዝቢ ደጥፋ። ክትቀትሉ ከለኹም ራሕማ ደይብሉ ቀታትላኹም። ኣንታ እባ ንረቢ ፍርሁ፣ ንረሱልኩም ተኸተሉ። فاتقوا الله وأطيعون واتقوا الذي أمدكم بما تعلمون። በዚ ኩሉ ሂቡ ረቢ ሽሻይ ሂብኩም ዘሎ ካብ ሓንጎልኩም ከም ደምጻኹም እኮ ትፈልጡ ኢኹም። ንረቢ እባ ፍርህዎ። أمدكم بأنعام ኩሉ ዓይነት እንስሳታት ሂብኩም፣ وبنين ብዙሓት ህዝቢ ገይርኩም፣ وجنات ከምኡ እውን ሩባታት ጀርዲናት ገይርልኩም፣ وعيون ፈልፋሊ ነገር ሰሪሕልኩም ረቢ ኣብዚ መሬት። إني أخاف عليكم ኣነ ግን እፈርሃልኩም ኣለኹ عذاب يوم عظيم ጽባሕ ንግሆ መስቓይ ከይመጸኩም። እዚ ሁድ ክብል ከሎ ኣብዚ እዋንና ኸ ከምኡ ኣለዉ ድዮም? ክንደይ ሃገራት ኣለዉ ዓበይቲ ሃገራት ኢና እንዳበሉ ንኣሽቱ ድሓማሻሹ። ክንደይ ሃገራት ኣለዉ ብዝተፈላለየ ዓይነታት ብረት ገይሮም ደጥፍኡ። እቲ ንዕማ ሂብዎም ዘሎ ንሰብ መሳቐይ ዝገብርሉ፣ እቲ ሃገራቶም ለምለም ገይርሎም ዘሎ ብሓንጎሎም ደምጽኦም መሲልዎም ጽባሕ ንግሆ ግን ተጠንቀቑ ንብሎም። ረቢ إذا أخذهم أخذ أخذ عزيز مقتدر። ከምዚ ምስ በሎም ንሁድ እንታይ ኢሎሞ? أجئتنا لنعبد الله وحده። ኣንታ ኑሕ እስኻ እዚ ኩሉ ተትዕበና ዘለኻ ስኒ መጺኻና ዘለኻ ንሓደ ረቢ ክንግዛእ ዲኻ ደሊኻ? ونذر ما كان يعبد آباؤنا። እቲ ናይ ኣቦታትና ድግዝእዎ ነበሩ ንዕኡ ክንገድፍ ሰለስተ ስላሴ ድዩ ወላ ሸኽ ዓብድልቃድር ድዩ ወላ ሸኽ ካልእ ድዩ ንዕኡ ዲኻ ክንገድፍ ደሊኻና? فأتنا بما تعدنا። እንድሕር ናይ ብሓቂ ልኡኽ ኮንካ ናይ ረቢ ኣምጽእ እስከ እቲ ዓዛብ ትብሎ ዘለኻ። إن كنت من الصادقين። እንተ ደኣ ናይ ብሓቂ ልኡኽ ናይ ረቢ ኮንካ ኣምጻልና እዚ ዓዛብ። لا إله إلا الله። ንመን እዮም ድሕደይዎ ዘለዉ يا جماعة? ንሓደ ረቢ جل جلاله። ናይ ኣቦታትና ኣይንገድፍን ኢና፣ ናይ ቅድሜና ዝነበሩ ህዝቢ ኣይንገድፍን ኢና። ብዝኾነ ዓዛብ ኣምጻና። ንሕና ፈጺምና ኣይንኣምነልካን ኢና፣ ፈጺምና ኣይንኽተለካን ኢና፣ እስኻ ሓሳዊ ኢኻ። ጥራሕ እሱ ከይኣክል ከኣ እንታይ ወሲኾም? سواء علينا أوعظت أم لم تكن من الواعظين። ድበልካ ልፍልፍ ተሓደርካ ልፍልፍ ተወዓልካ ፈጺምና ንሕና ካብዚ ነገር ዝሰንተት ኣይንብልን ኢና፣ ኣብ ጣዖት ኢና ክንግዛእ። إن هذا إلا خلق الأولين። ላኪን ንብል ካብቲ ዘረባኻ ካብቶም ናይ ቀደም ዝዛረብዎ ነበረ ነገራት እዩ።